ሰላም ዝኸበርኩም ተኸታተልቲ ራእይ መደብ ጥዕና፣ ከመይ ኣለኹም ኣብ ዘለኹሞ? Right, is anybody there? ኦኬ፣ በዓላ ቆቢዕ ሂባትኒ ኣላ ፌስቡክ። ኦኬ። እምበኣር ዕላማና ካበይ መፅያ እዚኣ ኣይፈልጥን እየ። None. Okay. There you go. ኩላህና ኣብ ዘለናዮ ብንኽእሎ ሓንቲ ካብ ሚእቲ እንዳዓበና ክንከይድ every single day ብድብል ሸቶ መበል ሻሙናይ መዓልቲ ሎሚ ንኸይድ ኣለና። ብምሉእ እቲ ትሕዝቶ ኣብ ዩቲዩብ ኣሎ፣ ተኺልኩም follow me in the morning, 6:30 in the morning ዝገብሮ ዘለኹ ምንቅስቃሳት። So, yeah, ናይ ሎሚ ሸቶና ከመይ ጌርና ፕላን ንውጥን ብድብል ኣርእስቲ ንሓደ ፍርቂ ሰዓት ዝኸውን ዘቲና ኣለና። ከመይ ጌርና ደለና ናብራና ንነብር ከምቲ ንምንዮ? So፣ እቲ ቀዳመይቲ ከምቲ ኣብቲ ዲስክሪፕሽን ጽሒፈ ዘለኹ፣ ንሓስቦ ናብራ፣ እቲ ንምነዮ ናብራ፣ መጀመርያ ብዛዕባኡ ዕሙቕ ዝበለ ምርምር መጽናዕቲ ንገብር እሞ፣ ብርግጽ ከምቲ ንሕና ንደልዮ፣ ከምቲ ንሕና ንብህጎ፣ ንዓና ድመስል፣ ምስ ህይወትና ድርዕም ነገር እንተ ደኣ ኮይኑ፣ ፕላን ነውጽእ። ፕላን ክብል ከለኹ፣ ቅድሚ ሕጂ ኣብቲ ዝሓለፈ ሸውዓተ ቪድዮታት ዳርጋ ኩሉ ግዜ ኣብ ኣእምሮና፣ እቲ ሳብኮንሽስ ማይንድ ማለት እዩ፣ ሓሳባት ልዕሊ 70,000 ዝኾኑ መዓልቲ ይሓልፉ። እንተ ደኣ ቀራሪብናዮ፣ ሓንቲ ሓሳባት ኣብ ሰከንድ ወይ ኣብ ካልኢት ማለት እዩ። ኦኬ፣ 86,400 ካልኢት ኣለውና ኣብ መዓልቲ። 70,000 ሓሳባት ልዕሊኡ ከኣ ንሓስብ። እዚ ኣቨሬጅ ማእኸላዊ ግምት ማለት እዩ። ኦኬ፣ ካብዚኣቶም 80 ካብ ሚእቲ ካብኦም ኣሉታውያን እዮም። ኣሉታውያን፣ ገሊኦም ንሰርቫይቫል ዝሕግዙና፣ ገሊኦም ከኣ ነቲ ናህና ሰልፍ ስቲም ዝቐትሉ፣ ነቲ ናህና ርእሰ ተኣማንነት፣ ንስኻ ኣይትበቅዕን ኢኻ፣ ንኸምዚ ትኸውን ኢኻ፣ ከምዚ ትኽእሎን ኢኻ፣ ከምዚ ይግባእካን እዩ ድብሉና ማለት እዩ። ኦኬ፣ ሕጂ ካብዚኦም መሚና ክነውፅኦ ንኽእል ናህና ሓሳባት ከመይ ጌርና ኢና እንተ ኢልና፣ we put it down in a paper። ኣብ ሓደ ግዜ ኣብ መዓልቲ ካብቶም ብምሉኦም ንሓስቦም ሓሳባት እዚአን እየን ናተይ ኢልና ጸሚቕና ኣብ ህድእ ዝበለ ግዜ እንተ ደኣ ኣውፂና ወረቐት ኣቐሚጥናዮ፣ ዋላ ካልእ ኣሉታ ሓሳባት ክድገሙ ከለዉ ንዕኡ ክንኣልዮ ንኽእል ኢና። So ቀዳመይቲ መደብ ክነውፅእ፣ ስኬጁል ክነውፅእ and track it። ኦኬ፣ መደብ እንድሕር ኣውፂና፣ we've got to track it every day። ዝኾነ ሸቶ ክንብል ከለና መጀመርያ ቅድሚ ሕጂ ዕላማ ናይዚ ሓንቲ ካብ ሚእቲ ኣብ መዓልቲ እንዳዓበና ክንከይድ፣ ኣብ ክንዲ ሸቶታት ከኣ ባህሪ ክነጥሪ፣ ናይ ዕቤት ባህሪ ክነጥሪ ስለ ዝደለና እዩ። ሕጂ ሸቶ ክንብል ከለና ወይ ጎል ክንብል ከለና ግን ብስማርት መልክዑ ንሰርሖ ኢልና ነርና። Simple, measurable, achievable, replicable, time bound። ስለዚ ከምዚኣ ክገብር እየ እንድሕር ኢልና፣ ንኣብነት ንዩኒቨርሲቲ ክትከይድ እንድሕር ኮንካ 4 ዓመት ስጋብ 6 ዓመት የድልየካ፣ ታይም ባውንድ እዩ። ውድ ወርክ ክትከውን እንድሕር ኢልካ፣ ናይ ጽርበት ዕንጸይቲ እንድሕር ክትእል ደሊኻ፣ ከምኡ ናቱ ዝተገደበ ኣለዎ። ሃለቃ ቀሺ ክትከውን እንድሕር ደሊኻ፣ ከምኡ ናቱ ገደብ ኣለዎ። ስለዚ እዚኦም ነንኣሽቱ ነናቶም ገደብ ኣለዎም። ናህና ህይወት ክኸውን እንድሕር ኮይኑ፣ We need to write it down. Write it down, put it in a paper, and explain why you want to do that. And track it, okay? See, ናበይ ትኸይድ ኣለኻ? ክንደይ ካብ ዝወጠንካዮ በጺሕኻ? ሕሳብካ ክትገብር ከለኻ ምሸት ካብተን ዝወጠጥካየን ክንደይ በጺሕኻ? ንጽባሕ በየናይ ጥርዚ ኢኻ ከተመሓይሾ? ክንደይ ካብ ሚእቲ ካብኡ ከተመሓይሽ ኢኻ? ምኽንያቱ ሎሚ ሓንቲ ነገር እንተ ጌርካ ጽባሕ ክትደግማ ከለኻ 100 ካብ 100 ርግጸኛ እየ ብድሓሸ መልክዑ ስለ ትገብሮ። ኣይፍለጥን ይኸውን፣ 1 ካብ 100 ክትከውን ትኽእል እታ ዕቤት፣ ግን ብድሓሸ መልክዕ ኢኻ ትገብሮ። So plan it, do it and reason out። ምስኡ ኸዓ ንምንታይ ኢኻ ትገብሮ ኣለኻ ወጥን። ድሕሪኡ you gotta go to work, you gotta go to work። ደሕዝነኒ ከይንተርፍ እንዳተነገረና ንዓቢ ምንባርና እዩ። ተተሪፍካ ፈተና ከም ዝተኾንካ ገለገለ። ያ ርግጽ ፈተና ተማሃርካዮ ትምህርቲ ክትተርፍ የብልካን፣ ግን ኣብ ህይወት you've got to fail. Failure፣ ውድቀት ወዲ ሓወቦኻ ክኸውን ኣለዎ። You've got to embrace it. There is so much wisdom of failure. ሰብ ከም ኣይስበርግ እቲ ናይ መጨረሻ ዝበጽሖ፣ እቲ ድዕወቶ ነገር ካልእ ሰብ እዩ ዝረኣዮ። ኣብ ታሕቲ ደሎ ክንደይ ገድሊ፣ ክንደይ ብኽያት፣ ክንደይ ድቃስ ዘይብሉ ለይቲ፣ ክንደይ ገለ ግን ኣይረኣዮን እዩ። ዕዉታት ሰባት እንድሕር ሪኢኹሞም በቲ ጽቡቕ ክሰርሑ፣ ኣእጋሮም ደም ስጋዕ ዝነትዕ እዮም ጎይዮምሉ። ጽዒሮም እዮም፣ ደኺሞም እዮም። And then we gotta do like champions፣ ድወጠናዮ ውጥን፣ we gotta go to work, we got to put it into action. ኪንዮ ምዝራብ ኣክሽን ክንገብር ኣለና። Action talks more than words. Action. Talk is cheap. Believe me, the compound effect is a miracle. 1% better every day. 1% better every day. ኣብ ዓመት 1 ካብ 100 እንድሕር ንዓቢ ኮይንና ኣብ መዓልቲ፣ ኣብ ዓመት 37 ግዜ ኢና ንዓቢ። 37.8 ወይ 9 ግዜ ንዓቢ። ግን ኮንሲስተንትሊ እዛ 1 ፐርሰንት ኣይትፍለጠናን እያ እውን። ዓባይ ነገር ኣይኮነትን፣ ብዙሕ ነገር ኣይኮነትን። ናታ ኢምፓክት ግን is phenomenal. So I'm doing this every morning ኣብ ዩቲዩብ፣ ምኽንያቱ ፌስቡክ ብዙሕ ኣይቀርበንን እዩ። ከም ዝግበር ከም ትግበር ዝብል ናይ ሴቲንግ ኢሹ ኣለዎ። 6:30 every morning I have people following, actively working out. So come join us. Join us. Let's move. Let's move it. Let's put things into action. ኣብ ደለኹም ዓዲ እንድሕር ዘይጠመኩም ኮይኑ፣ ኣባኹም ለይቲ ተኾይኑ 6:30 ንግሆ ምስ ተሳእኹም፣ come on፣ ተታሒዝና ንዕበ። ተታሒዝና ንዕበ። ኦኬ፣ እታ ሳልሰይቲ፣ your brain is a liar። እቲ serial liar ዝበሃል እንድሕር ሃልዩ is your brain. Your brain, out of the 70,000 thoughts you think in a day፣ ካብቶም 70,000 ሓሳባት ኣብ መዓልቲ ንሓስቦም፣ 80 ካብ ሚእቲ ካብኦም ኣሉታ እዮም። ንዓኻ ሕማቕ፣ ናትካ ፍርፍርህ ነገር፣ ናትካ ንኸይትበጽሕ ዝነግሩኻ ነገራት ጥራይ እዩ ዝነግረካ። It's not that ድማ፣ እሱ ጥራሕ ኣይኮነን። ካብቶም 80 ካብ ሚእቲ ኣሉታ እዮም ንብሎም ዘለና፣ 95 ካብኦም every day ዝደጋገሙ እዮም። No wonder ዘይንቕየር፣ no wonder ዘይንዓቢ። It's up to you. What do you think? What do you think? እዚኣ እንድሕር ንፈልጣ ኮይንና፣ እንተ ደኣ if we are willing ኣብቲ ናብራ እቲ ክንመላለስ፣ then we vote to fail. We vote to accept failure. ወይ ከዓ failure እኳ ዘይኮነ፣ to be losers. You never lose in life unless you accept it. እንድሕር እዚኣ accept ጌርናያ, we lose. ነዚኣ accept እንድሕር ጌርናያ, every failure brings a seed of success with it. ኩላ ንወድቃ ውድቀት ምስኣ ድማ ዘርኢ ናይ ዕብየት፣ ዘርኢ ናይ ዓወት ሒዛ ትመጽእ። So, push yourself. How are you gonna come out of this quarantine? Fit, sharp, and connected to your spirit? ወይሲ clumsy, big belly, and flat brain? What are you doing? Join me every morning if you could. If not, please subscribe to my channel, like it, tell it to other people who would benefit from it. እንድሕር ክኢልኩም spread the word, share ግበርዎ፣ like ግበርዎ። I'm gonna catch you some other time. እቲ ኮንተንት ብምሉኡ ኣብኡ ኣሎ፣ unfiltered ከም ዘለዎ ማለት እዩ። Stay blessed. Much love. I'll talk to you some other time. Keep it moving, keep it moving.